بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد الصادق الوعد الأمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ናይ ደቅና ኣተዓባብያ ወይ ድማ تربية الأولاد في الإسلام ማለት እዩ። መበል ሓምሻይ ክፋል ክንቅጽል ኢና። وما زلنا፣ ስጋብ ሕጂ ብዛዕባ እቲ أهمية تربية الأولاد في الإسلام ዝብል እዩ ነጥቢ ዘለናዮ። ብዛዕባ ናይቶም ኣንብያታት ከመይ ገይሮም ዝግደሱ ከም ዝነበሩ ብዛዕባ ደቆም ኣተዓባብያ ዝገልጸልና ኣብኡ ኢና ዘለና ማለት እዩ። ክንቅጽል ኢና። ኣብ ዝሓለፈ ክፋል ጠብዓን ናይ ኢብራሂም ዓለይሂ ሰላም ከመይ ገይሩ ንሰበይቱ ሃጀር ኣምጺኡ ኣብ መካ ገዲፍዋ ከም ዝኸደ እሞ ዱዓ ከም ዝገበረ ከዓኒ ንመካ ንሓረም ወንኣህለል ሓረም ንኹሉ እቲ ቦታ፣ እንሳ ከዓኒ ናይ ረቢ ኣምሪ ስለ ዝኾነ ተቐቢላ፣ ሕራይ ኢላ፣ ወዳ ሒዛ ከም ዝጸንሐት ማለት እዩ። ረብል ዓለሚን ከኣ ኩሉ ርዝቂ ከፊቱሎም፣ መጠረሽትኡ ዙርያ ናይ እስማዒል ዓለይሂ ሰላም ኮይኑ፣ ናይ ሃጀር እስማዒል ናይ ረሱል ሰለላሁ ዓለይሂ ወሰለም ዙርያ፣ ካብኡ ከኣ ሙሓመድ ሰለላሁ ዓለይሂ ወሰለም ከም ዝኾነ ገሊጽና ማለት እዩ። ቀጺሉ እዚ ነጥቢ ዝብለና ማለት እዩ፣ መበል ነጥቢ ሽዱሽተ እዚ ኣያ እዚኣ ይገልጸልና። ኣላህ ስብሓነሁ ወተዓላ ኣብ ሱረት ኢብራሂም ኣያት 40 ስጋብ 41 ዘሎ ዝገለጸልና ማለት እዩ። እታ መጀመርታ ቁጽሪ 1 ማለት እያ። ኢሉ፣ رب اجعلني مقيم الصلاة ومن ذريتي ربنا وتقبل دعاء ربنا اغفر لي ولوالدي وللمؤمنين يوم يقوم الحساب። እዚ ኢሉ ዱዓ ገይሩ ማለት እዩ፣ ኢብራሂም ዓለይሂ ሰላም። ثم دعا لنفسه ولذريته فقال፣ ያዕኒ ንነብሱን ነቲ ዘርኢ ናሃቱ ዱዓ ገይሩ ማለት እዩ። رب اجعلني مقيم الصلاة ومن ذريتي ربنا وتقبل دعاء ربنا اغفر لي ولوالدي وللمؤمنين يوم يقوم الحساب. فاستجاب الله له في ذلك كله إلا أن دعاءه لأبيه إنما كان عن موعدة وعده إياه، فلما تبين له أنه عدو الله تبرأ منه. ጠብዓን ኢብራሂም ዓለይሂ ሰላም ዱዓ ገይሩ ንኹሎም ዘርኡ ንኹሎም ቤተሰቡ ማለት እዩ። ነቦኡ ከይተረፈ ዱዓ ገይሩሉ ነይሩ። ላኪን ምስ ፈለጠ ኣቦኡ ካብቶም ኣህለል ኩፍር፣ ካብቶም ተቃወምቲ፣ ካብቶም ረቢ ዝጸልኦም ስለ ዝኾኑ፣ ካብቶም ኣዕዳኡላህ ምዃኑ ምስ ፈለጠ تبرأ منه ማለት እዩ። ክሒድዎ ማለት እዩ። ኣቦኡ ደኣ ይኹን እምበር ብዓቂዳ ስለ ዘይራኸቡ፣ እቲ ዱዓ ዝገበረሉ ንዕኡ ገዲፍዎ ማለት እዩ። ቀጺሉ እንታይ ኢሉ? رب هب لي من الصالحين فبشرناه بغلام حليم። እዚ ኣያ እዚ ከዓኒ ኣብ ሱረት ሳፋት ኣያ 100 ስጋብ 101 ዘሎ ማለት እዩ። እንታይ ኢሉ? رب هب لي من الصالحين فبشرناه بغلام حليم። رب هب لي ولدا يكون من الصالحين። ዱዓ ገይሩ ማለት እዩ። እዚ ኸዓ ዝኾነ ወላዲ ዱዓ ክገብር እንከሎ፣ ንውላድ ክሓስብ እንከሎ፣ ጥራይ ንውላድ ዘይኮነሲ ሳልሕ ቆልዓ ረቢ ሃበኒ ኢልና ዱዓ ክንገብር ከም ዘለና ማለት እዩ። ለኣኑ ውላድ ሳልሕ እንድሕር ዘይኮይኑ፣ ምናልባት ንዓኻ ፈተና ብዱንያ ክኸውን ይኽእል፣ ንኣኼራ ዘበላሹ ሰብ ቆልዓ ክኸውን ይኽእል። ብዙሕ ጸገም ስለ ዝኾነ ረብል ዓለሚን ሳሊሒን ውላዳት ገይሮም ረቢ ሃበና ኢልና ኩሉ ግዜ ንዕኦም ዱዓ ክንገብረሎም ኣለና። ዙርያና እውን ዱዓ ክንገብር ኣለና ማለት እዩ። وذلك عندما آيس من قومه ولم ير فيهم خيرا دعا الله أن يهب له غلاما صالحا ينفع الله به في حياته وبعد مماته، فاستجاب الله له وقال: فبشرناه بغلام حليم، وهذا إسماعيل عليه السلام بلا شك، فإنه ذكر بعده البشارة بإسحاق، ولأن الله تعالى قال في بشراه بإسحاق: فبشرناه بإسحاق ومن وراء إسحاق يعقوب، فدل على أن إسحاق غير الذبيح، ووصف الله إسماعيل عليه السلام بالحلم، وهو يتضمن الصبر وحسن الخلق وسعة الصدر والعفو عمن جنى. እዚ ማለት እዩ፣ እዚ ዱዓ እዚ ምስ ገበረ ማለት እዩ፣ ረብል ዓለሚን ከኣ ናሃቱ ዱዓ ተቐቢልዎ ማለት እዩ። رب هب لي ولدا፣ ውላድ ሳልሕ ዝኾነ ሃበኒ ኢሉ። ምኽንያቱ ካብቶም ህዝቡ ተስፋ ምስ ቆረጸ ማለት እዩ ኢብራሂም ዓለይሂ ሰላም። ምናልባት እዚ ውላድ እዚ ንዕኡ ንዱንያን ንኣኼራን ንኽጠቕሞ ኢሉ ዱዓ ገይሩ ለሚኑ ንረቢ ማለት እዩ። እዚ ቆልዓ እዚ ከዓ ኣላህ ስብሓን ወተዓላ በሺርዎ፣ أن يهب له غلاما صالحا፣ ንዝነፍዖ ኣብ ዱንያን ኣብ ኣኼራን። فاستجاب الله له وقال፣ እንታይ ኢሉ ረቢ ልዓለሚን? فبشرناه بغلام حليم። ሕጂ ጉላም ማለት ወዲ ማለት እዩ፣ ወዲ ተባዕታይ ቆልዓ ማለት እዩ ጉላም። ጓል ኣንስተይቲ ኣብነት ጓል ኣማ ትበሃል ማለት እያ፣ ወዲ ከዓ ጉላም ይበሃል። ጉላም እንድሕር ኮይኑ ወዲ ማለት እዩ። بغلام حليم፣ ሓሊም ዝኾነ፣ እዚ ከዓ እስማዒል ዓለይሂ ሰላም ብዘይ ምጥርጣር ማለት እዩ። ንምንታይ? ለኣኑ እቲ ብዛዕባ ኢስሓቅ ክብሽሮ እንከሎ ረቢ ልዓለሚን እንታይ ኢሉ ማለት እዩ? فبشرناه بإسحاق ومن وراء إسحاق يعقوب ኢሉ ማለት እዩ። ስለዚ ንኢስሓቅ ክብሽሮ እንከሎ ብሽሙ ተፀዊዑ፣ ድሕሪኡ ከዓ ያዕቁብ ኢሉ ማለት እዩ። እዚ ዘርእየና ከዓ እኑ ኢስሓቅ ኣይኮነን ኣዘቢሕ ዝበሃል። ኣዘቢሕ ዝበሃል ንኣብነት ክሕረድ ኢሉ ተሓሰበ እስማዒል ዓለይሂ ሰላም ማለት እዩ። ረቢ ልዓለሚን ብእንታይ ሽም ብበጊዕ ገይሩ ከክንድኡ ፊዳ ገይሩሉ ንክሓርድ ማለት እዩ። ولذلك ኩሉ ኣስላማይ ኣብ ሓጅ ዝሓርድ፣ ኣብ ዒድ ዝሓርድ ንዑ እዩ ማለት እዩ። ووصف الله إسماعيل፣ እስማዒል ከዓ ክገልፆ ከሎ ረቢ ልዓለሚን እንታይ ኢልዎ? ሓሊም ዝኾነ እዩ፣ بالحلم وهو يتضمن الصبر። ሓደ ሰብ ሓሊም ክበሃል ከሎ እንታይ ማለት እዩ? ሰብሪ ዘለዎ፣ ትዕግስቲ ዘለዎ፣ ፅቡቕ ጠባይ ዘለዎ፣ حسن الخلق وسعة الصدر፣ ልቡ ሰፊሕ ዝኾነ፣ ሙሳምሕ ዝኾነ፣ ዓፉ ዝብል ማለት እዩ። ወላ ንዝበደሎ ሰብ ዓፉ ክብል ዝኽእል፣ ለኣኑ ንዝተበደለ ሰብ ኩሉ ሰብ ኣይኮነን ዓፉ ክብል ዝኽእል ማለት እዩ። ምኽንያቱ እቲ ተበዲሉ ረቢ ልዓለሚን ያዕኒ ዕድል ዝሃቦ ብቐሊሉ ዓፉ ክብል ይኽእል ማለት እዩ። ንዕኡ እዩ ከዓ ንእስማዒል ዓለይሂ ሰላም እዚ ጠባይ እዚ ከም ዝነበሮ፣ ሰብረኛ፣ ትዕግስተኛ፣ ዓፉ በሃላይን ዝበደሎ። ولذلك ኣላህ ስብሓን ወተዓላ ንእብራሂም ዓለይሂ ሰላም ኣብ ሕልሚ ምስ ረኣዮ ከም ዝሓርዶ ዘሎ፣ እንታይ ይመስለካ ወደይ ከምዚ ኢሉ ሕልሚ ሪአካ ክሓርደካ ምስ በሎ ምንም ኣይተቃወመን ማለት እዩ። إسماعيل ابن إبراهيم عليهما وعلى نبينا أفضل الصلاة والسلام፣ ብዛዕባኡ ከዓ ኣብዚ ኣያ እዚ እንታይ ኢሉና ማለት እዩ? واذكر في الكتاب إسماعيل إنه كان صادق الوعد وكان رسولا نبيا وكان يأمر أهله بالصلاة والزكاة وكان عند ربه مرضيا። እዚ ከዓ ኣብ ሱረት መርየም ዘሎ ማለት እዩ፣ ኣያ 54 ስጋብ 55 ዝገልጽ ብዛዕባ ናይ እስማዒል ዓለይሂ ሰላም ማለት እዩ። أي واذكر في القرآن الكريم هذا النبي العظيم الذي خرج منه الشعب العربي። እስማዒል ማለት ሲ ከመይ ዝኣምሰለ ነቢ ከም ዝነበረ እሱ እዩ ከዓ፣ ካብኡ እዩ ዘርኢ ናይ ዓረብ ከዓ ካብ እስማዒል ኮይኖም ማለት እዮም። أفضل الشعوب وأجلها الذي منهم سيد ولد آدم إنه كان صادق الوعد። እዚ ነቢ እዚ ረቢ ልዓለሚን ዘክረሞ ማለት እዩ። ካብ እብራሂም ድሕሪ እስማዒል ድሕሪኡ ናይ ዘርኢ ናይ ረሱል ሰለላሁ ዐለይሂ ወሰለም ዝመፀ ማለት እዩ። أي لا يعد وعدا إلا وفى به። እንድሕር እዚ ነቢ እዚ እስማዒል እንድሕር ቃል ኣትዩ ነይሩ፣ ልክዕ ከምቲ ቃል ዝኣተዎ እዩ ዝገብር ነይሩ ማለት እዩ። ዋዕድ ወይ ቃል እንድሕር ኣትዩ ክገብር እየ ወይ እንድሕር ቆፀራ ኣትዩ ወይ ገለ ኣትዩ፣ ልክዕ ከምቲ ዝቆፀርኡ እዩ ዘብፅሕ ነይሩ ማለት እዩ። لا يعد وعدا إلا وفى به، وهذا شامل للوعد الذي يعقده مع الله أو مع العباد. ولهذا لما وعد من نفسه الصبر على ذبح أبيه له وقال ستجدني إن شاء الله من الصابرين። ንዑ እዩ ከዓኒ እዚ ዋዕዲ እዚ ቃል ዝኣተዎ ድማ እስማዒል ዓለይሂ ሰላም ምስ ረቢ ልዓለሚን፣ ምስ ህዝቢ፣ ምስ ኩሉ ማለት እዩ ነይሩ። ብጣዕሚ ኣብ ቃሉ ዝጸንዕ ሰብ እዩ ነይሩ። ኣብ ቃሉ ጽኑዕ ዝኾነ ሰብ ማለት እዩ። ولذلك ኣቦኡ ክሓርዶ ምስ በሎ ማለት እዩ እንታይ ኢሉ ምስ ሓተቶ ማለት እዩ ኢብራሂም ዓለይሂ ሰላም እንታይ ኢሉ መሊስሉ? ستجدني إن شاء الله من الصابرين። ያዕኒ እስኻ ተኣዘዝካ ግበር፣ ኣነ ከዓኒ ካብቶም ሰብረኛታት ኮይነ ዝበልካኒ ክገብር እየ ኢልዎ ማለት እዩ። ወላድን ውሉድን ኩላቶም ንረቢ ተገዘእቲ እዮም ማለት እዮም። ረቢ ልዓለሚን ከስልሐልካ ከሎ ስብሓንላህ ኩሉ እቲ ዝርያኻ ማለት እዩ። ለኣኑ ኣቦ እንድሕር ዘይጠቀወ መሰለን፣ እዚ ዘርእየና እንታይ እዩ? እዞም ኩሎም ኣንብያታት ዝገልጸልና ዘሎ ንምንታይ እዩ? ስጋብ ሕጂ ናብ ናይ ኣዴታት ከማን ኣይመጸናን። ኣቦታት እዞም ኩሎም ኣንብያታት ኩሎም ኑሕ ዓለይሂ ሰላም ይኹን ኢብራሂም ዓለይሂ ሰላም፣ ከምኡ ሕጂ ከኣ እስማዒል ዓለይሂ ሰላም፣ ኩላቶም እዚኣቶም ከም ኣቦታት ሓላፍነት ወሲዶም እቲ ዲንን እቲ ዓቂዳን ከብጽሕዎም ዝጽዕሩ ነበሩ ማለት እዮም። ስለዚ ኣቦ ክበሃል እንከሎ ዓቢ ሓላፍነት ዘለዎ ማለት እዩ። وطبعا ረቢ ልዓለሚን እዚ ሓላፍነት እዚ ክህቦ ከሎ ራዒ፣ وكلكم مسؤول عن رعيته፣ ከምቲ ረሱል ስ ሰለም ዝበሎ كلكم راع وكل مسؤول عن رعيته። ኣቦ ሓላፍነት ኣለዎ፣ ኣደ ሓላፍነት ኣለዎ፣ ኩሉ ነናቱ ሓላፍነት ስለ ዝሕተት፣ ያዕኒ እሱ ከዓ ከም ነቢ እስማዒል ዓለይሂ ሰላም ከዓ እሱ ንባዕሉ ውላድ እንከሎ ነብኡ ንኢብራሂም ተኣዛዛይ ነይሩ ማለት እዩ። ዝበልካኒ ክገብር ድልው እየ ኢልዎ ማለት እዩ። وفي ذلك ومكن أباه من الذبح الذي هو أكبر مصيبة تصيب الإنسان። ያዕኒ ንኽሕረድ ሕራይ ኢሉ ተቐቢልዎ እኳ እዩ። ካራ ኣምፂኡ ኢብራሂም ዓለይሂ ሰላም ቀሪብዎ፣ ንሱ ከዓ ክሕረድ ኢሉ ኣሜን ኢሉ ሕርድ። መን እዩ ሎሚ እንኳን ዶ ንውላድካ ከምዚ ዓይነት ተኣዛዝ ቀሪብዎ ሲ፣ ወላ ቀላል ተኣዛዝ ኣዚዝካዮ ከማነይ ሕራይ ኢሉ ኣይሰምዐካን እዩ። ثم وصفه بالرسالة والنبوة التي هي أكبر منن الله على عبده وأهلها من الطبقة العليا من الخلق، وكان يأمر أهله بالصلاة والزكاة። እዚ ከዓ ጠብዓን ካብቶም إنه كان صادق الوعد፣ ረቢ ልዓለሚን ንእስማዒል ዓለይሂ ሰላም رسولا نبيا ከም ዝነበረ ገሊጹልና መጀመርታ። واذكر في الكتاب إسماعيل إنه كان صادق الوعد وكان رسولا نبيا፣ ያዕኒ ዓቢ ቦታ ደረጃ ዝነበሮ ማለት እዩ። وكان يأمر أهله بالصلاة والزكاة وكان عند ربه مرضيا፣ ረቢ ልዓለሚን ዝረደየሉ ዝተቐበሎ ጎይታ፣ ያዕኒ መርዲ ዝኾነ ማለት እዩ። ለኣኑ ብተእዛዝ ናይ ረቢ ሕራይ ኢሉ ዝተቐበለ ማለት እዩ። ማንም ክገብሮ ዘይኽእል፣ እሱ ግን ሕራይ ኢሉ ነብኡ መከነ ለሁ፣ ያዕኒ ሕራይ ኢሉ ክሓርደካ ኢሉ ምስ ቀረቦ ሕራይ ኢሉ ተኣዚዙሉ ማለት እዩ። ምኽንያቱ ኣነ ሰብሪ ክገብር እየ፣ ምንም ኣይቃወምን እየ ኢልዎ ማለት እዩ። ድሕሪኡ ከዓ ንስድርኡ أي كان مقيما لأمر الله على أهله፣ ረቢ ዝኣዘዞ ይገብር ነይሩ። فيأمرهم بالصلاة፣ ስገዱ ኢሉ ንስድርኡ ይብሎም ነይሩ። المتضمنة لإخلاص للمعبود وبالزكاة المتضمنة للإحسان إلى العبيد، فكمل نفسه وكمل غيره، وخصوصا أخص الناس عنده وهم أهله، لأنهم أحق بدعوته من غيرهم، وكان عند ربه مرضيا، وذلك بسبب امتثاله لمراد ربه واجتهاده فيما يرضيه، ارتضاه الله وجعله من خواص عباده وأوليائه المقربين، فرضي الله عنه ورضي هو عن ربه. سبحان الله። ስለዚ እዚ ሰብ እዚ ኢብራሂም ዓለይሂ ሰላም ወዱ እስማዒል ዓለይሂ ሰላም ማለት እዩ፣ ንቤተሰቡ ስገዱ ኢሉ ይእዝዝ ነይሩ ማለት እዩ። እዚ ከዓ ናይ ዑቡድያ ናይ ረቢ ተእዛዝ ዘርኢ ምልክት ማለት እዩ። እቲ ሰላት፣ እቲ ዘካት ከዓ ኢሕሳን ነቶም ኸልቂ ዘካት የውፅእ ነይሩ ማለት እዩ። በርዱ ኣብቲ ናይ ረቢ ዒባዳ ዝኣተወ ማለት እዩ። እቲ ዝበለፀ أخص وكمل غيره፣ ያዕኒ وخصوصا أخص الناس عنده፣ እቲ ተእዛዙ ድማ ስፔሻሊ ድማ ንስድርኡ ንቤተሰቡ ማለት እዩ። ለኣኑ ንዕኦም ንመጀመርታ ዳዕዋ ይገብሮም ነይሩ። ለኣኑ ኩሎም ኣንቢያ ክንመፅእ ኢና ክንሪኦ ኢና፣ መጀመርታ ዳዕዋ ግበሩ ክበሃሉ ከለዉ ንቤተሰቦም እዮም ዝነግሩ ነይሮም ማለት እዩ። ንቤተሰቦም እዮም ዳዕዋ ዝገብሩ ነይሮም። لأنهم أحق بدعوته من غيرهم። እቲ ቤተሰብካ፣ እቲ ገዛኻ፣ እቲ ስድራኻ፣ እቶም ደቅኻ፣ እታ ሰበይትኻ፣ እቲ ሰብኣይካ እዮም ቀንዲ ማለት እዩ። ንዕኦም ዳዕዋ ይገብርዎም መጀመርታ። وكان عند ربه مرضيا፣ ረቢ ልዓለሚን ከዓ ከም ተቐበሎ፣ ያዕኒ ከም ዝፈተወሉ ማለት እዩ። ሪዳ ክበሃል ከሎ፣ ያዕኒ ንውላድ ንኣብነት ሕጂ الله يرضى عليك ትብሎ ማለት እዩ። ረቢ ይቀበለካ፣ ረቢ መርዲ ይግበረካ ኢልካ ዱዓ ትገብረሉ። ስለዚ ያዕኒ መርዲ ነይሩ፣ ራዲ ነይሩ። ንሱ ንባዕሉ በቲ ረቢ ዝበሎ ይቕበል ነይሩ፣ ረቢ ከዓ ተቐቢልዎ ማለት እዩ። በቲ ንምንታይ? ኢምቲሳል ስለ ዝገበረ፣ በቲ እጅትሃድ ናሃቱ ንረቢ ልዓለሚን ንኽሕጉስን ረቢ ልዓለሚን ክቕበሎን ፃዕሪ ዝገብር ዝነበረ፣ ንዕኡ ከዓ ካብቶም ስፔሻሊ ሰባት ረቢ ልዓለሚን ዝፈተዎም፣ ካብቶም ኣውልያ፣ ካብቶም ቀረባ ዝኾኑ ረቢ ልዓለሚን ገይርዎ ማለት እዩ። እዚ ዘርእየና ከዓ ጠብዓን ሕጂ ኣብ ዘለናዮ እዋን ክንርኢ እንከለና፣ مع الأسف ጠብዓን ኩሎም ኣቦታት ኣይኮኑን፣ ላኪን ብዙሓት ኣቦታት፣ ብዙሓት ኣቦታት ያዕኒ ከምቲ ዝሓለፈ ዝበልናዮ ማለት እዮም። ሓደ ሰብ እቶ ቆልዓ ቁድዋ የድልዮ፣ ኡስዋ የድልዮ፣ ተኸቲሉ ኣብቲ ገዝኡ፣ ንመን እዩ ተኸቲሉ ዝኸይድ? ናይ እቲ ግበር ዝበልካዮ ዘይኮነሲ እቲ ቆልዓ ዝረኣዮ ስለ ዝኸውን መጀመርታ ኣቦኡን ኣዲኡን ቀንዲ ኣብነት እዮም ማለት እዮም። ኣቦኻን ኣዴኻን ኣብ ገዛ ትገብሮ፣ ድሕሪኡ ጠብዓን እቲ ከባቢኻ ይመጽእ ማለት እዩ። ቤተሰብካ፣ ስድራኻ፣ ደቂ ሓወቦኻ፣ ደቂ ሓትነኻ፣ ደቂ ገለ፣ ከምቲ ተዓባብያ ማለት እዩ። ከምቲ ቀራርባኻ እቲ ዘሎ ኩሉ ግዜ ትቐርቦ ሰብ ጽልዋ ይገብረልካ ማለት እዩ። ላኪን ኣብቲ ገዛ ግን ቀንዲ እታ ኣቦ፣ እታ ኣደ ማለት እያ። ሕጂ በዚ ናይዚኦም ኣረኣኢና እቶም ናይ ዘለዉ ብዚ እዋን እዚ ኣቦታት ክንርኢ እንከለና መዓለ ኣሰፍ ያኒ ኢላ መን ረሒመ ላህ፣ ያኒ ውሑዳት ሰባት ናይ ብሓቂ ትኽክለኛ ኣቦታት ኮይኖም ብጣዕሚ ዘኹርዑኻ፣ ሓላፍነት ናይ ደቆም፣ ሓላፍነት ናይ ሰበይቶም፣ ሓላፍነት ናይ ኩሉ ነገር ሒዞም ዝኸዱ ኣለዉ እዮም። ጠብዓን ላ የኽሉ ምን ዛሊክ፣ ሕጂ ክንዕምም ኣይኮናን። ላኪን ዝበዝሕ ኣብቲ ሕብረተሰባት ክንሪኦ እንከለና፣ ሕጂ ኣብ ኩሉ ሕብረተሰብ ናይ ኣስላማይ ክንሪኦ ከለና ግን መዓል ኣሰፍ፣ ጠብዓን እቲ ኣቦ ጥራይ ዘይኮነ፣ ግን ሕጂ እንድሕር ኣቦ ረኪዝና ማለት እዩ። ኣቦ መዓል ኣሰፍ ወላ እንተሃለወ ኣብቲ ገዛ፣ ወላ ኣብቲ ሕብረተሰብ፣ ወላ ኣብቲ ናይ ህይወት ናይ ደቁ ንሹም ዳ እዩ ዘሎ እምበረይ ዳርጋ የለን ክበሃል ይኽእል ማለት እዩ። ንምንታይ ኣክቲቭ ኣቦ ኣይኮነን፣ ዝከታተል ኣይኮነን። ክንደይ ማሻኣላህ ኣቦታት ኣለዉ፣ ደቆም ቁርኣን ዘሕፍዝዎም፣ ንመስጊድ ዝወስድዎም፣ ዝከታተልዎም። ማሻኣላህ ያኒ ብጣዕሚ ዝገርመካ ኣለዉ ኣቦታት። ላኪን ዝበዝሕ ሰብ እንድሕር ርኢናዮ ግን፣ ዝበዝሕ ኣቦታት ግን ኣብዚ እዋን እዚ ብሕልፊ፣ ምኽንያቱ እቶም ኣቦታት ሓደ ሓደ ግዜ ያኒ ክወልዱ ዘይግብኦም ኣቦታት እዮም ከማን ዝወልዱ። ምኽንያቱ ሓላፍነት ናይ ውላድ ኣይፈልጡ፣ ሓላፍነት ናይ ሰበይቲ ይፈልጡ፣ ሓላፍነት ናይ ረቢ ኣይፈልጡ። ንሹም ወላዲ ይኸውን ማለት እዩ፣ ንሹም ሰብኣይ ይኸውን፣ ንሹም ኩሉ ነገር ይኸውን ማለት እዩ። ወሊዛሊክ እዚኣቶም ጠብዓን ነቲ ውላድ ብሕልፊ ወዲ ተባዕታይ እንድሕር ኮይኑ ዓቢ ደረር የምፅሉ ማለት እዩ። ምኽንያቱ ወዲ ኣብቲ ገዝኡ እቲ ቁድዋ ዘድልዮ ካብ ኣቦኡ ብዙሕ ነገር ይመሃር ማለት እዩ። ወዲ ተባዕታይ ኮይኑ ልክዕ ከምቲ ናሃቱ ሓደ ጅንስ ስለ ዝኾነ ኣቦ እቲ ወዲ ንወዲ ኣቦ ይእስሮ ማለት እዩ። እታ ኣደ ንደቃ ደቂ ኣንስትዮ ብዙሕ ተእሲር ትገብረለን፣ ብዙሕ ጽልዋ ትገብረለን። ምኽንያቱ ኩሉ ግዜ ብዙሕ ቀረባ ንዓኣተን ስለ ዝኾነት ንደቂ ኣንስትዮ ክተስምዓለን ብዙሕ ትኽእል ማለት እያ። ወዲ ተባዕታይ ከኣ ነቲ ወዲ ተባዕታይ ውላድ ኣብ ገዝኡ ኩሉ ግዜ ኣቦ ብጣዕሚ ዓቢ ግደ ዝህልዎ ንዕኡ ይኸውን ማለት እዩ። ስለዚ እቲ ኣቦ ዘይረብሕ ኣቦ እንድሕር ኮይኑ፣ ፋሽል ኣቦ እንድሕር ኮይኑ፣ ናይ ደቁ ሃላዋት ዘይፈልጥ፣ ንባዕሉ ሕማቕ ስራሕ ዝገብር እንድሕር ኮይኑ፣ ብሓጺሩ ክንደይ ኣቦታት ኣለዉ ኣብዚ እዋን እዚ። ንሳቶም እቶም ኣቦታት ስብሓንላህ ነቶም ደቆም ያዕኒ ክንደይ ሰበብ ኮይኖሞም ነወዳት ይኹኑ ነጓላት ኣብ ጽቡቕ ንኸይበጽሑ ደረጃ ዝገብርዎም ሰብ ኣቦታት ኣለዉ። ምኽንያቱ እቲ ኣቦ ሕማቕ ስራሕ ክሰርሕ እንከሎ ሙኣከድ ኣብቲ ረብል ዓለሚን ኣብቲ በቲ ሰበብ ውላድ ክኸውን ይኽእል፣ ናብ ሰበይቲ ክበጽሕ ይኽእል፣ ናብ ተፈላለየ ደረጃ ክበጽሕ ይኽእል እዩ። በቲ ናሃቱ ዘንቢ ዝገብሮ ማለት እዩ። ምሳሌ እንድሕር ክንምጽእ እንድሕር ደሊና፣ ደቂ ተባዕትዮ ኣለዉ፣ ሓራም ምዃኑ እንዳፈለጡ፣ መሰለን ሰበይቱ ሓላል ሰበይቱ እንዳሃለወቶ ኣብ ገዝኡ ንሱ ከይዱ ዚና ይገብር። መሰለን ያዕኒ ዚና ክገብር ከሎ እዚ ኣቦ ኣብ ደገ ማለት እዩ። ጠብዓን ንሱ ወዲ ተባዕታይ ስለ ዝኾነ ዕንትርና መሲልዎ ይምክን ኣብ ደቁ ናብ ሰበይቱን ክበጽሕ ኣይኽእልን መሲልዎ ብዙሕ ነገር ሕማቕ ከምኡታት ያዕኒ ከቢራ ሚነል ከባኢር ስለ ዝኾነ ክገብር ይኽእል ማለት እዩ። እሱ እዚ ከምኡ ምግባሩ ስብሓንላህ ሙምኪን ነተን ደቂ ኣንስትዮ ደቁ ያዕኒ እንጀረአን መዕጸዊ ክኸውን ይኽእል። ለኣኑ እቲ ሕማቕ ስራሕ ናሃቱ ልክዕ ከምዚ ኣብ ሱረት ኣልካህፍ ዝገልጸልና፣ እቲ ሳልሕ ወላዲ ዝነበረ ንኣብነት ሕጂ መጺኦም እቲ ገንዘብ እቲ መንደቕ ክፈርስ ኢሉ እንዳሃለወ ኣዕርይዎ። ንምንታይ ሙሳ ዓለይሂ ሰላም ምስቲ ኸድር ክኸይድ እንከሎ ንምንታይ ኣዕርይዎ ዳሕራይ ክገልጾ ከሎ ኢልዎ። ለኣኑ እዚ ገንዘብ እዚ ኣለዉ ንቆልዑት፣ ነቶም ቆልዑት ዝጋና ዘይዓበዩ ኣቦኦም ሳልሕ ነይሩ፣ ንዕኦም እዩ ረብል ዓለሚን ሳልሕ ስለ ዝነበረ ኣቦኦም ኣቐሚጡሎም ማለት እዩ። ያዕኒ ብሰበብ እቲ ሰላሕ ናይ ኣቦኦም እቲ ረብል ዓለሚን እቲ ገንዘቦም ሓፊዙሎም ማለት እዩ። ስለዚ እቲ ወላዲ ሳልሕ እንድሕር ዘይኮይኑ፣ እቲ ወላዲ ሕማቕ ስራሕ ዝሰርሕ እንድሕር ኮይኑ፣ ሓታ እቶም ውላድ ከማናይ ኣብ ብዙሕ ሕማቕ ቦታ ክበጽሑ ይኽእሉ ማለት እዮም። ስለዚ እዚ ሓደ ካብቲ ንኣብነት ሕጂ ብጣዕሚ ዝውትር ዝኾነ ምሳሌታት እዚ ማለት እዩ። ብሕልፊ ኣብ ዝተፈላለየ ዓዲ ክንሪኦ እንከለና ኣብቲ ሰብ ኣይፈልጠናን ኣይርእየናን ኢሎም ዓድታት ዝኸድዎ ማለት እዮም። ብዙሕ ነገር ይገብሩ፣ ላኪን እቲ ናሃቱ ነቲጃ ናይቲ ሕማቕ ስራሕ ነቲጃ ናሃቶም ግን ኣብ ደቆም ያዕኒ ኣብ ሕማቕ ደረጃ ክበጽሑ ይኽእሉ፣ ወይ ድማ ንዓኣተን ናይ ሓዳር ዕድል ክዕጸወለን ይኽእል ተን ደቂ ኣንስትዮ ወይ እቶም ደቂ ተባዕትዮ ብዙሕ ነገር ክባላሸዎም ይኽእሉ። ገሊኦም ቆልዑት ኣቦታቶም ሕማቕ ስለ ዝርእይዎም ንሳቶም ከማነይ ናይ ሕማቕ ስምዒት ይሓድሮም፣ ንመጻኢ ያዕኒ ተስፋ ዘይብሎም ክኾኑ ይኽእሉ። ወሊዛሊክ እቲ ኣቦ ብጣዕሚ ኣገዳሲ ከም ምዃኑ ቆልዓ ክወልድ እንከሎ ናይ ግድን ክፈልጥ ኣለዎ ማለት እዩ። ጠብዓን እዚ ክንብል ከለና ከዓኒ ኩሉ ኣቦ ንኣብነት ሕጂ ኑሕ ዓለይሂ ሰላም ሳልሕ ያዕኒ ነቢ እዩ። ማዓ ዛሊክ ውላዱ ከዓ ያዕኒ ውሉዱ ካፍር ኮይኑ ማለት እዩ። ረብል ዓለሚን ምሳሌ ካብ ኩሉ የምፀልና ማለት እዩ። ለኣኑ ሓደ ሓደ ግዜ እቲ ወላዲ ግን ናቱ ገይሩ ማለት እዩ። ላኪን እቲ ውላድ ኩፍር ተመረፀ ወይ ሕማቕ ነገር ተመረፀ ግን ናቱ ምርጫ እዩ ዝኸውን ማለት እዩ። ወማዓ ዛሊክ እቶም ኣንብያታት ግን ካብቲ ሓላፍነቶም ኣይወፁን ማለት እዮም። ወኢላ ኩሉ ግዜ ኣይኮነን። ኣብነት ክንደይ ሕማቓት ወለዲ ኣለዉ፣ ማሻ ኣላህ ደቆም ከዓ ብጣዕሚ ሳሊሒን ይኾኑ ማለት እዮም። ክንደይ ሳሊሒን ወለዲ ከዓ ደቆም ሕማቓት ዝኾኑ ኣለዉ ማለት እዮም። ስለዚ እዚ እቲ ኩሉ ግዜ ከምቲ ዝበልናዮ ማለት እዩ ናይ ተርብየት ኣውላድ ወይ ናይ ቆልዑት ኣተዓባብያ ሓደ ነገር ጥራይ ዝውስኖስ ኣይኮነን ማለት እዩ። ብዙሕ ነገራት ምስኡ ተኣሳሰረ ስለ ዝኾነ ኩሉ ዋሕድ ጠብዓን ሓደ ወዲ ሰብ እንታይ እዩ ኣነሲ ክዓቢ ከለኹስ እንታይ ነገራት እዩ ኣብ ህይወተይ ግደ ተፃወተ ኢሉ ተመሊሱ ንባዕሉ ክሪኦ እንከሎ ብዙሕ ሸነኻት ኣብ ህይወቱ ጥራይ ወላድን ወለዲ ጥራይ ኣይኮኑን ተእሲር ገዲፎምሉ ወይ ድማ ፅልዋ ገይሮምሉ ወይ ግደ ተፃዊቶምሉ። ምናልባት ናብ ዲን ክእትዎ ዝኸኣለ ሓው ክኸውን ይኽእል፣ ጎረቤት ክኸውን ይኽእል፣ መምህሩ ክኸውን ይኽእል፣ ናብ ፅቡቕ መንገዲ ዝወሰዶ፣ ያዕኒ ብዙሕ ተእሲራት ሲ ካብ ተፈላለየ ክመፅእ ይኽእል እዩ። ስለዚ እንድሕር ዕድል ዘለዎ ማለት እዩ። ንኣብነት ኣብቲ ኩሉ ሕብረተሰብ ተሓዋወሰ ሕብረተሰብ እንድሕር ኮይኑ፣ ንኣብነት ሕጂ ከም በዓል ኣብ ኤሮጳ ምስቶም ወለዲ ኢኻ ዝበዝሕ ተብል ማለት እዩ። ወይ ድማ ኣብ መውዓሊ ህፃናት፣ ኣብ ትምህርቲ፣ ያዕኒ ኣብቲ ሕብረተሰብ ብዙሕ እኽትላጥ ሲ የለን ማለት እዩ። እቶም ቆልዑት እንዳዓበዩ ክኸዱ ከለዉ ምስ ኣዕሩኽቶም እዮም ዝራኸቡ፣ ምስ ከምኦም ዓይነት ዕድመ እዮም ዝራኸቡ። ኣብ ካልእ ሕብረተሰባት ግን ንኣብነት ንሕና ዝዓበናሉ ወይ ኣብ ካልእ ዓድታት መሰለን ኩሉ ብሓደ እዩ። ጎረቤት ንጎረቤት ይራኸብ እዩ። ንኣብነት ሕጂ ቆልዓ ኮንካ ሕማቕ ትገብር ከለኻ ጎረቤት እንድሕር ርእዩ እኳ ይኹርየልካ፣ ግደፍ እዚ ኣይትግበር፣ ፅቡቕ ኣይኮነን ዝወደይ እዛ ጓለይ ይብለካ ማለት እዩ። ካብኡ እውን ትሰምዕ ማለት እዩ። ሕጂ ግን ከምኡ ይኮነን። ስለዚ ኣብዚ እዋን እዚ ናይቶም ወለዲ ካብቶም ናይ ቀደም ወለዲ ዝነበሩ ካብኣቶም ንላዕሊ ዕፅፊ ዕፅፊ ዝያዳ ሓላፍነት ይኸውን ኣሎ። ለኣኑ ንሳቶም እዮም እቲ ዝበዝሕ ዕላቃን እቲ ዝበዝሕ ርክብን። ወላ ሕጂ ንኣብነት ኣብ ደገ ረኺብካዮ ቆልዓ ንኣብነት ኣብ ኤሮጳ ሕጂ ክትኩርየሉ ተበልካ ኣይፍቀደካን እዩ። ንምንታይ? ኣይግድሰካን እዩ፣ ንስኻ ኣይእትወካን እዩ። ወለዱ ተልዮም ምስኡ ምስ ወለዱ ወይ ድማ ምስ ካልእ ሰብ ተልዩ ምስ ካልእ ሰብ ይኮርየሉ፣ ንዓኻ ዝምልከተካ ኣይኮነን እዩ ዝበሃል። ስለዚ እቲ ዓላ ሓሰብ እቲ ሕብረተሰብ ተዓብዮ እሱ እዩ ግደ ዘለዎ ማለት እዩ። ወሊዛሊክ እቶም ኣቦን ኣደን ዓቢ ግደ ከም ዘለዎም፣ ዓቢ ጽልዋ ስለ ዘለዎም ግዴታ እዩ ንሳቶም ሳሊሒን ክኾኑ። ላኪን ፊ ሓለት ንሳቶም ሳሊሒን ተዘይኮይኖም፣ ጥዑያት ተዘይኮይኖም፣ ረብል ዓለሚን ነቲ ውላድ እንድሕር ኸይር ደልዩሉ ከዓኒ ብኻልእ መንገዲ ገይሩ ረብል ዓለሚን ናብቲ ሓቂ መንገዲ የብፅሖ እዩ። ለኣኑ ሙምኪን እቲ ናይ ሰላሕ ናይቲ ቆልዓ ንመጻኢ ብተፈላለየ መንገዲ ረብል ዓለሚን መንገዲ ይኸፍተሉ ማለት እዩ። ስለዚ ኩሉ ግዜ እቲ ወለዲ ጥራይ ኣይኮኑን ግደ ዝፃወቱ። ሓደ ሓደ ግዜ እቶም ውላድ ነቶም ወለዶም ከማነይ ናብ ሓቂ መንገዲ ከምፅእዎም ይኽእሉ እዮም ማለት እዮም። ቀፂሉ እንታይ ኢሉና ማለት እዩ? ነጥቢ 4፣ ያዕቁብ እብኒ ኢስሓቅ እብኒ ኢብራሂም ዓለይሂም ወዓላ ነቢይና ኣፍደሉ ሰላቱ ወሰላም እንታይ ኢሉ ብዚ ኣያ እዚ ማለት እዩ? ኣብ ሱረት ኣልበቀራ ኣያ 133፣ أم كنتم شهداء إذ حضر يعقوب الموت إذ قال لبنيه ما تعبدون من بعدي قالوا نعبد إلهك وإله آبائك إبراهيم وإسماعيل وإسحاق إلها واحدا ونحن له مسلمون። ስለዚ ولما كان اليهود يزعمون أنهم على ملة إبراهيم ومن بعده يعقوب قال تعالى منكرا عليهم أم كنتم شهداء أي حضورا إذ حضر يعقوب الموت أي مقدماته وأسبابه فقال لبنيه على وجه الاختبار ولتقر عينه في حياته بامتثالهم ما وصاهم به ما تعبدون من بعدي فأجابوه بما قرت به عينه فقالوا نعبد إلهك وإله آبائك إبراهيم وإسماعيل وإسحاق إلها واحدا فلا نشرك به شيئا ولا نعدل به أحدا ونحن له مسلمون. فجمعوا بين التوحيد والعمل، ومن المعلوم أنهم لم يحضروا يعقوب لأنهم لم يوجدوا بعد، فإذا لم يحضروا فقد أخبر الله عنه أنه وصى بنيه بالحنفية لا باليهودية. ስለዚ ንኣብነት ሕጂ እዚ ኣያ እዚ ዝገልጸልና ማለት እዩ፣ ረብል ዓለሚን እንታይ ኢልዎም? ያዕቁብ ሲ ንደቁ ወስያ ክገብረሎም ከሎ፣ ሓደራ ክብሎም ከሎ ሲ እንታይ ኢልዎም ማለት እዩ? እንታይ ኢኹም ድሕረይ ሲ ኣነ ምስ ሞትኩስ እንታይ ኢኹም ክትኣምኑ ኢልዎም። እንታይ ኢሎም? ንሕና ንኣምን በቲ ናትካ ረቢ ማለት እዩ፣ ያኒ ናሃትካ ረቢ፣ ናዕቡዱ ኢላሃካ ወኢላሃ ኣባኢካ፣ ናይ ኣቦታትካ ድማ ኢብራሂም፣ እስማዒል፣ እስሓቅ፣ እዚኣቶም ኩሎም ኢላሃን ዋሒደን ወናሕኑ ለሁ ሙስሊሚን፣ ንሕና ከዓ ኣስላም ኢና ኢሎም ማለት እዮም። ስለዚ የሁድ እንታይ ኢሎም ማለት እዮም? ንሕና ዓላ ሚለት ኢብራሂም፣ ንኢብራሂም ንያዕቁብን ድሕሪኡ ከዓ ያዕቁብ ተኸቲልና ንኸይድ ኔርና ኢሎም ምሽ? ረብል ዓለሚን ከዓ ከምኡ ከም ዘይኮኑ ኣንከር ዓለይህም፣ ያኒ ትኽክል ከም ዘይኮኑ እንታይ ኢልዎም? ኣም ኩንቱም ሹሃዳ፣ ያኒ ኔርኩም ዶ ንኢ ኢዝ ሓደረ ያዕቁብ ልመውት፣ ያኒ ናብ ቅድሚ ሙማቱ ማለት እዩ፣ ሞት ከይበፅሐ ንደቁ ሓቲትዎም፣ ያዕቁብ እንታይ ኢኹም ክትኣምኑ ድሕረ ኢልዎም። ንሕና ንስኻ ዝኣመንካዮ ኢኻ፣ ማ ተዕቡዱነ ሚን ባዕዲ፣ ድሕረይሲ እንታይ ኢኹም ክትኣምኑ፣ እንታይ ኢኹም ክትክተሉ ኢሉ የረጋግፅ ነይሩ። ልክዕ ከምቲ ንሱ ዝደለዮ ከዓ ኢልዎም። ኢሎሞ ንሳቶም ከዓ ንሕና ናትካ ረቢ፣ ናይቶም ኣቦታትካ ረቢ ማለት እዩ፣ ኢብራሂም፣ እስማዒል፣ እስሓቅ፣ ኩላቶም ኢላሃን ዋሒደን፣ ሓደ ረቢ ብጀክኡ ካልእ ዘየለ፣ ንዑ ኢና ንግዛእ ኢሎም ማለት እዮም። ሽርኪ ንገብርን ኢና ወላ ካብኡ ከዓ ኣይንወፅን ኢና ኢሎም ማለት እዮም። ወናሕኑ ለሁ ሙስሊሙን፣ ያኒ ፈጀመዑ በይነ ተውሒድ ወልዓመል፣ ተውሒድ ክንገብር ኢና፣ ስራሕ እውን ክንሰርሕ ኢና ኢሎም ማለት እዮም። ስለዚ እቲ ክርድኣና ዘለዎ ከዓ ኢሉ፣ ምነል ማዕሉም ኣነሁም ለም የሕድሩ፣ ያኒ እዚ ክበሃል እንከሎ ሲ ያዕቁብ ኣብ ናይ ዘመን ያዕቁብ ኣይነበሩን እዮም እቶም ድሓር ዝመፁ የሁድ ማለት እዮም። ሊኣነሁም ለም ዩጀዱ፣ ኣይነበሩን ኣሳሰን። ባዕድ ፈኢዛ ለም የሕድሩ፣ እንድሕር ዘይነበሩ ከዓኒ፣ ፈቀድ ኣኽበረ ላሁ ዓንሁ ኣነሁ ወሳ በኒሂ ቢልሓነፍያ ላ ቢልየሁድያ። ስለዚ ሕጂ እቶም የሁዳውያን ዘለዉ ማለት እዮም፣ ከምቲ ግቡኡ በቲ ናይ ዲን ልእስላም ተኸቲሎም ደኣ ክኸዱ ይግብኦም እምበር፣ ንኢብራሂም ሲ ብልሓነፍያ እስላም ዳ እዩ ተኸተል ተባሂሉ እምበር፣ ብየሁድያ ኩን ኣይተባህለን ማለት እዩ። ከምቲ ኣብ ካልእ ኣያ፣ ማ ካነ ኢብራሂመ የሁድያን ወላ ነስራንያን ወላኪን ካነ ሓኒፈ ሙስሊማ ዝብል ማለት እዩ። ስለዚ ከምዚ መስል ማለት እዩ ናይ ኢብራሂም ወእስማዒል፣ እቲ ዲን ኩላቶም ከመይ ገይሮም ተኸቲሎሞ ንክኸዱ ይገልጸልና ማለት እዩ። ኣብዚ ክፋል እዚ ኣብዚ ጠጠው ክነብል ኢና። ነስኣል ላህ ስብሓን ወተዓላ ዙርያና፣ ደቅና፣ ንባዕልና ረብል ዓለሚን ሳሊሒን ይግበረልና። በቲ ኩሎም ኣንብያታ ተኸቲሎሞ ዝኸደ ዲን ወበቲ ረሱል ሰለላሁ ዐለይሂ ወሰለም ዘምፀኡ ሸሪዓ ረቢ ተኸተልቲ ይግበረና። اللهم آمين. اللهم اغفر لنا وارحمنا إنك أنت الغفور الرحيم. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.